ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ኣገዳሲት ኣርእስቲ እየ ሒዘ ቀሪበ ዘለኹ። ሎሚ ንሪኦ እምበኣር ብዛዕባ ከመይ ጌርና ዕዉታት ንኸውን እዩ። መቸም ኣብ ባህልና ሓንቲ ጥዕምቲ ዘራርባ ኣላ፣ ንሳ ድማ መን የርድእ ዝቐበረ፣ መን ይንገር ዝወዓለ ይብሉ። ስለዚ ኩሉ ግዜ ምኽሪ ወይ ዝኾነ ማዕዳ ክንደሊ ከለና ካብቶም ዝወዓሉን ካብቶም ዝገበርዎን ኢና ክንሰምዕ ዘለና። ስለዚ ካልእ ድማ ሓደ ዝበለፀ ወይ ዝቐለለ መንገዲ ናብ ዓወት ክትከይድ፣ ኦፍኮርስ ንስኻ ወይ ንስኺ ክትዕወቱ ከም ትደልዩ ይፈልጥ እየ፣ ኣነ እውን ከምኡ። ኩሉ ሰብ ክዕወት ይደሊ ኣብ ህይወት። እቲ ዝቐለለ መንገዲ ንኽትዕወት ግን እንታይ ክትገብር ኣለካ? ዕዉታት ሰባት ርኢኻ ነቲ ንሶም ዝገብርዎ ወይ ንሶም ዝገበርዎ ክትክተሎ ኣለካ። Yes, it's very simple. ሲምፕል እኳ ኣይኮነን፣ ምኽንያቱ ክትፈልጦ ቀሊል ክኸውን ይኽእል እዩ፣ ክትገብሮ ግን ቀሊል ከይከውን ይኽእል እዩ። ስለዚ ኣብዚ ቻነል እዚ ገለ ካብቲ ቀንዲ ኣርእስታት ናትና ከመይ ጌርና ዕዉታትን ሕጉሳትን ንኸውን ዓንዲ ሕቖ ናይዚ ቻነል እዩ። ሎሚ ድማ ገለ ካብቶም ፒናክል ናይ ዓወት፣ ኣብቲ ዝለዓለ ጥርዚ ናይ ዓወት ዝበፅሑ ዘለዉ፣ ኣብኡ እውን ን40 50 ዓመት ድማ ኣብኡ ዝነበሩ ቢልዮኔር ኢንቨስተር፣ ከምኡ ድማ ኣዝዩ ለባም ኮይኑ ዝቁፀር ዋረን ባፈት፣ ካብኡ ዝመፀ ምኽርታት ኢና ክንርኢ ኣብ ህይወት ማለት እዩ። Let's get into it. So, point number one, Warren Buffett's advice on how to succeed in life. ስለዚ point number one, invest in your development. እታ ቀዳመይቲ ምኽሪ ናይ ዋረን ባፈት፣ ኣብ ህይወትና፣ ኣብ ናብራና፣ ኣብ ኣተሓሳስባና ኢንቨስት ክንገብር ኣለና። እንታይ ማለት እዩ? The most important investment you can make is the one on yourself ይብለና ዋረን ባፈት። ገንዘብና ኣብ ዝተፈላለየ ነገር ኢንቨስት ክንገብሮ ንኽእል፣ ገዛ ክንገዝኣሉ ንኽእል፣ መኪና ክንገዝኣሉ ንኽእል፣ መሬት ክንገዝኣሉ ንኽእል። You can do many things. ስቶክ ማርኬት ኢንቨስት ክንገብሮ ንኽእል። እቲ ዝበለፀ ኢንቨስትመንት ግን እንታይ ኢሉ? እዚ ናይ ኢንቨስትመንት እቲ ዝዓበየ ሰብ እዩ ድማ እዚ። እቲ ዝበለፀ ኢንቨስትመንት ኣብ ኣተሓሳስባኻን ኣብ ፍልጠትካን ትገብሮ እዩ ይብለና። What does that mean? This includes choosing the right education or training to propel you forward in your life or business. ስለዚ እዚ ኢንቨስትመንት ንብሎ ዘለና ድማ እንታይ ዓይነት ትምህርቲ፣ ከመይ ዓይነት ትምህርቲ፣ ከመይ ዓይነት ስልጠና ትወስድ። ምኽንያቱ እዚኣቶም ትወስዶ ትምህርትን ስልጠናን ኣብ ህይወትካ ይኹን ኣብ ቢዝነስ ናትካ ንቕድሚት ከወንጭፈካ ስለ ዝኽእል። ከም ወትሩ እንታይ ይብሉ? Your earning depends on your learning. ኣታዊታትና ኣብ ፍልጠትና፣ ኣብ ትምህርትና፣ ኣብ ክእለታትና እዩ ዝምርኮስ። ነዚኣ ኩሉ ግዜ ክንዝክራ ኣለና። The more you learn, the more you earn. መጠን ብዙሕ ዝተምሃርካሉ፣ መጠን ብዙሕ ዝፈለጥካሉ፣ መጠን ብዙሕ ዝተመኮርካሉ፣ መጠኑ ድማ ገንዘብ ደድሕሬኻ ይመፅእ። ስለዚ ንገንዘብ ክትስሕቦ እንተደሊኻ፣ ደድሕሪኡ ክትጎይ ተደሊኻ፣ ከይተምሃርካ ካብ ስራሕ ናብ ስራሕ ኢኻ ትጎይ። ንገንዘብ ናባኻ ክትስሕቦ ተደሊኻ ግን ግዜ ወሲድካ ትምሃር፣ ገንዘብ ደድሕሬኻ ከም ዝመፅእ ትገብሮ። One easy way to be worth 50% more than you are right now is to develop your communication skill. ቀዳማይ ካብታ ዘለኻዮ ዕቤት ናትካ ወይ ቁጠባኻ ንላዕሊ ክትውስኸሉ ብቕልጡፍ ተደሊኻ እንታይ ይብለና ዋረን ባፈት? እታ ቀዳመይቲ ብሕፅር ዝበለት ክትገብራ ዘለካ ናይ ኮሚኒኬሽን ክእለትካ ከተማዕብሎ ክትክእል ኣለካ ይብለና። ካብ ጉዕዞ ህይወቱ ካብ ተመክሮ እዩ ድማ እዚ። ባፈት መንእሰይ ከሎ ሓፋርን ንሰብ ክዛረብ ዘይክእልን እዩ ነይሩ። ከም ኢንቨስተር ወይ ከዓ ናይ ስቶክ ማርኬት ኢንቨስተር ድማ ኩሉ ግዜ ኢንቨስተርስ ክስሕብ ስለ ዘለዎ ምስ ሰባት ናይ ምርድዳእ፣ ናብ ሰባት ኦፕንሊ ሓሳብካ ምግላፅ፣ ፓብሊክ ስፒኪንግ፣ ኣብ ቅድሚ ሰባት ኮይንካ ምዝራብ ኣገዳሲ ንስርሑ ስለ ዝነበረ ከይዱ ሓደ ትሬኒንግ ኣብ ዴል ካርኒጊ ኣብ ዝበሃል ዝነበረ ኣካዳሚ ከይዱ ትሬኒንግ ወሲዱ፣ ትምህርቲ ወሲዱ ማለት እዩ። If you hadn't done that, says, my whole life would have ነዚኣ ትሬኒንግ እዚኣ፣ ነዛ ትምህርቲ እዚኣ እንተዘይገብር ነይረ ህይወተይ ከምዚ ሕጂ ኣይምኾነን ይብል። ዋረን ባፈት ዩኒቨርሲቲ ዝኸደ እዩ። ኮሌጅ ከይዱ ዩኒቨርሲቲ ተማሂሩ እዩ። ስለዚ ናይ ዩኒቨርሲቲ ተመክሮ ነይርዎ እዩ። እሱ ግን ኣይጠቐመንን እዩ ዝብል። ኣብ ኦፊሱ ይብሉ ሕጂ ሓንቲ ዲፕሎማ ጥራይ እያ ዘላ። ንሳ ድማ ኣብዚ ዴል ካርኒጊ ከይዱ ናይ ኮሚኒኬሽን ዝተማሃራ ዲፕሎማ ጥራይ ኣብ ገዝኡ ዘላ። እቲ ኣብ ዩኒቨርሲታት ከይዱ ዝወሰዶ ዲፕሎማ you can't find it anywhere. እንታይ ንማለት እዩ? ብትምህርቲ ብዩኒቨርሲቲ ጥራይ ኣይኮነን እቲ ፍልጠት ዘድልየካ ዝመፅእ፣ ብዝተፈላለየ መንገዲ ክመፅእ ይኽእል እዩ። ኣነ ካብ ጉዕዞ ህይወተይ ክነግረኩም እንተኾይነ፣ ካብቲ ብዙሕ ኣብ ዩኒቨርሲቲ ዝተምሃርክዎን ዘንበብክዎን ባዕለይ ካብ መፅሓፍቲ ዝተምሃርክዎ ኣፀቢቑ ኣብ ህይወተይ ለውጢ ከምፅኣለይ ክኢሉ። ስለዚ መፅሓፍ ምንባብ ኔክስት ፖይንት ናትና ንሳ ክትከውን እያ። So number two፣ ምኽሪ ናይ ዋረን ባፈት እንተኾይና ብዘይ እዚኣ ኣይትኸውን እያ። Read and read like crazy። ኣንብብ፣ ምንባብ ጥራይ ከዓ ዘይኮነስ ከም ፅሉል ከተንብብ ኣለካ። ህይወትካ ኣብኡ ከም ዝምርኮስ ከተንብብ ኣለካ። ብርግፅ ድማ ህይወትካ ወይ ህይወትኪ ኣብኡ ይምርኮስ እውን እዩ። Buffett is a vicarious reader to such a level that he admits sitting in his office and reading all day. Simply ወረን ባፈት ሓደ ፅሉል ኣንባቢ እዩ። ካብ መጠን ንላዕሊ ዘንብብ ሰብ እዩ። ኣብ ኦፊሱ ካልእ ስራሕ ገዲፉ ሙሉእ መዓልቲ መፅሓፍቲ ከንብብ ዝውዕለሉ ግዜ ከም ዘለዎ ይነግር ማለት እዩ። እቲ ቀዳማይ ምንጪ ናይ ዕቤትካ እንታይ ኢሎም ምስ ሓተትዎ ድማ ቀዳማይ ምንጪ ናይ ዕቤተይ ወይ ከዓ ምንጪ ናይ ፍልጠተይ ካብ ምንባብ እዩ ዝመፅእ ኢሉ። ስለዚ እቲ ዝበለፀ ፍልጠት ኣብቲ ንሱ ዘለዎ ዓውዲ ብዙሕ ነገር ክፈልጥ ተኮይኑ he has to read። ምክንያቱ ቢዝነስ ናቱ እቲ ቤርክሸር ሃተወይ ዝበሃል ካምፓኒ ናይ ወረን ባፈት ናይ ኢንቨስትመንት ካምፓኒ እዩ። ስለዚ ገንዘብ ናብ ካልኦት ኢንቨስት ክገብር ተኮይኑ ኣብቲ ዝኸዶ ዘሎ ኢንዱስትሪ ከንብቦ ክኽእል ኣለዎ እንታይ እዩ። ስለዚ he really needs a broader knowledge, that's why he is so busy reading። ኣብ 88 89 ዓመቱ እዩ ዘንብብ ዘሎ እዚ ሰብ እዚ። ክንደይ ዓመትካ ኣለኻ፣ ክንደይ ዓመትኪ ኣለኺ ነብስኹም ንገርዋ። 40 years at least ብውሕዱ ቢልዮኔር ኮይኑ ኣሕሊፍዎ ኣሎ እዚ ሰብ እዚ። ቢልዮኔር መጀመርያ ወዲ 50 ዓመት ከሎ እዩ ኮይኑ፣ ሕጂ ወዲ 89 ድዩ ከባቢ ኣሎ። I don't know፣ ጉግል ግበርዎ። 40 ዓመት ቢልዮኔር። ቢልዮኔር ማለት እንታይ ማለት እዩ? So rich. I mean, I'm gonna give you a little bit of perspective። ቢልዮኔር ክንብል ከለና እንታይ ምዃኑ፣ ኣብ መንጎ ሚልዮን ዶላር፣ ኣብ መንጎ ሚልዮንን ኣብ መንጎ ቢልዮንን ዘሎ ፍልልይ ከረድኣኩም። ኣብነት ድሕሪ 1 ሚልዮን ሰከንድ ክንራኸብ ኢና እንድሕሪ ኢለኩም ድሕሪ ክንደይ ምዃኑ እስከ ገምቱ። ንዓኹምሲ ኔክስት ቪድዮ ናተይሲ ድሕሪ ሚልዮን ሰከንድ እያ ክትከውን እንድሕሪ ኢለኩም ድሕሪ ክንደይ ይብለኩም ኣለኹ? ገምቱ። ደሓን ክነግረኩም እየ፣ እቲ መልሲ ከቢድ ስለ ዝኾነ። ድሕሪ 1 ሚልዮን ሰከንድ ክትመፀኩም እያ ቪድዮ እንተኢለኩም ድሕሪ 12 መዓልቲ ክትመፀኩም እያ ማለት እዩ። ስለዚ 1 ሚልዮን ሰከንድ 12 መዓልቲ ኣቢሉ ይኸውን። ሕጂ ገምጥልዋ። ድሕሪ 1 ቢልዮን ሰከንድ እያ ክትመፀኩም እታ ኔክስት ቪድዮ ናተይ እንድሕሪ ኢለኩም ቢ ማለት እዩ። 1 ቢልዮን ሰከንድ ክንደይ ብመዓልታት ወይ ብግዜ ክንቆፅሮ ከለና ክገርመኩም እዩ፣ ተቐረቡ 32 ዓመት። 1 ሚልዮን ሰከንድ 12 መዓልቲ ኢልና፣ 1 ቢልዮን ሰከንድ ድማ 32 ዓመት እዩ። ፍልልይ ኣብ መንጎ ሚልዮንን ቢልዮንን ዘሎ ሰማይን ምድሪ ምዃኑ ክትፈልጡ ኢለ። ስለዚ እዚ ሰብ እዚ ቢልዮኔር እዩ ነይሩ፣ ሕጂ ከባቢ 100 ቢልዮን ገንዘብ ኣለዎ። It's a lot of money። እዚ ከለዎ ግን he doesn't even care, he reads the whole day። ንሱ ከንብብ ዝውዕል እንተኮይኑ ንስኻን ንስኽን ኣነን ናይ ግድን ከነንብብ ክንክእል ኣለና ማለት እዩ። ምክንያቱ መብዛሕትና ገንዘብ የድልየና፣ ክንዓቢ፣ ህይወትና ከነረጋግእ ንደሊ ኢና። እዚ ኣብቲ ዝለዓለ ደረጃ በፂሑ ከሎ ፍልጠት ክሳብ ክንደይ ኣገዳሲ ምዃኑ ዝነግረና እንተኮይኑ ሹር ኣነ ንስኻትኩም እውን ክንክተሎ ይግባኣና። So 80% ናይ ግዜኡ ወይ ከዓ ናይ ስራሕ ሰዓታቱ ኣብ ንባብ ከም ዘሕልፎ፣ ንመዓልቲ ድማ ክሳብ 500 ፔጅ ገፅ ናይ መፅሓፍ፣ ሓደ መፅሓፍ መብዛሕትኡ ግዜ 200 300 እዩ ገፁ። So 500 ፔጅ ዘንብብ ተኮይኑ ክልተ መፅሓፍ ወይ ዓበይቲ መፅሓፍ ሓደ ኣብ መዓልቲ ከንብብ ዝኽእል ሰብ ምዃኑ ይንገረሉ ማለት እዩ። Reading and learning are very even more vital today። ትምህርትን ንባብን ፍልጠትን ከዓ ልዕሊ ወረን ባፈት ሎሚ ካብ መጠን ንላዕሊ ኣገደስቲ እዮም። ምክንያቱ ኣብ ሓደ ኣገዳሲ መድረክ ናይ ህይወት ንነብር ስለ ዘለና። We need education። ትምህርቲ፣ ፍልጠት ኣብዚ ዘበነ ቴክኖሎጂ፣ ዘበነ ፍልጠት፣ ብዘይ ትምህርትን ብዘይ ፍልጠትን ናብ ትበፅሖ የብልካን። ኢድካ ሂብካ ቀልጢፍካ ምምራኽ ጥራይ ዘለካ። So read and read like crazy። Number three, select the right friends። መካይድትኻ ካብ መጠን ንላዕሊ ፀለውቲ ምዃኑ ወረን ባፈት ብተደጋጋሚ ዝገልፆ እዩ። If you choose to surround yourself with better and smarter friends to learn from their success habits, absorb their knowledge, and then you become better and smarter yourself። ምስ ንፉዓትን ክልተ ዓይነት ግሩፕ ኣለውና ንበሎም። ኣብዚ ንፉዓት ንሕና ዝሓመቕና ካብኦም፣ ኣብዚ ድማ ደሓን ዝኾኑ ንሕና ዝነፋዕና። ኣበየናይ ግሩፕ ክንከውን የድልየና? ንፉዓት ንሕና ትሕቲኦም፣ ኣብዚ ድማ ደሓን ዝኾኑ ወይ ሕማቓት ንሕና ዝነፋዕና። ኣበየናይ ክትከውን ይግብኣካ? ብዙሕ ሰብ ኣብዚ ኮይኑ ቦስ ክኸውን እዩ ዝመርፅ። ኣነ ኣብዚ ክኸውን እየ ዝመርፅ። ምክንያቱ ዋላ እኳ እሶም እቲ ግሩፕ ናተይ ንፉዓት ኮይኖም ኣነ ታሕቲ እንተኮይነ ምስኦም ክኸይድ ከለኹ ክውንጨፍ እኽእል እየ። ምስዚኦም እንድሕር ከይድካ ግን ንዖም እናጠመትካ እናደቀስካ ኢኻ ትነብር። ስለዚ መካይድትኻ ካብ መጠን ንላዕሊ ኣገዳሲ። ኣብዚ ድማ ንስኻ ክትስሕቦም ዘይኮንካስ ንሶም ክስሕቡኻ ይኽእሉ እዮም። ምስ ዓርኪ ሰባር ነቓዕ ዝብልዎ ምስላታት ካብዚ እዩ ዝመፅእ። ምስ መን ከም ትኸይድ ንገረኒ፣ መን ምዃንካ ክነግረካ ዝብል ካብዚ እዩ ዝመፅእ። So Buffett said, "It pays to hang around with people better than you because you will move upward." ካባኻ ምስ ዝበልፁ፣ ካባኻ ምስ ዝሕይሉ፣ ካባኻ ምስ ዝበልፁ ትኸይድ እንድሕር ኮይንካ ናብኦም ይስሕቡኻ እዮም። ክትቀንእ ወይ ንዖም ጠሚትካ ንላዕሊ ገፅካ ክትከይድ ኢኻ። ካብ ኣዝዮም ካባኻ ንላዕሊ ዝጎዩን ዝውንጨፉን ደድሕሪኦም ትኸይድ ከለኻ ጭራ ክትወፅእ ትኽእል ኢኻ። ጭራ ምውፃእካ ግን ካብ ብዙሓት ድሕሪት ዘለዉ ንቕድሚት ኣምፂእካ ኣሎ። ኣብ ህይወት ድማ ንሱ እዩ ዘድሊ። በንፃሩ ምስ ካባኻ ዝሓምቁ ትኸይድ ተለኻ መበል ንሶም መወሰኽታ ናቶም ክትከውን ኢኻ። ሓሙሽተ ተስፋ ዘይብሎም ብፆት ተለውኻ ድሕሪ ቁሩብ ሻድሻዮም ክትከውን ኢኻ ይብሉ። ስለዚ ህይወትና ምስቶም መዛኑና ኩሉ ግዜ ዓቢ ፅልዋ ኣለዋ እዩ። Number 4, learn to just sit and think. ግዜ ኣብ ህይወትና፣ ኣብ መዓልታዊ ህይወትና ኮፍ ኢልና ንሓስበሉ ግዜ ክንወስድ ኣለና ይብለና። For most people mistakenly believe success comes from working insane hours rather than preserving through habit and hard work. መብዛሕትኡ ሰብ እንታይ ተነጊሩ ዘሎ? ኮፍ ኢልካ ምሕሳብ ስንፍና ምዃኑ፣ ካብቲ ናብቲ ምጉያይ፣ ካብቲ ናብቲ ምኻድ ምስራሕ ጥራይ ዝበለፀ ምዃኑ፣ ዋላ እቶም ትጉሃት ማለት እዩ። ወረን ባፈት ግን እንታይ ይብል? ገለ ግዜ ኮፍ ኢልካ ጥራይ ትሓስበሉ ግዜ ክህልወካ ኣለዎ። ሓደ ሓደ ግዜ ኣነ እውን ኣብዛ ፀገም እዚኣ ይወድቕ እየ። ብዙሕ ግዜ ክሰርሕ ጥራይ ትመርፅ፣ ኮፍ ክትብል ኣይደልን ኢኻ። ግን sometimes ሓንቲ ከይገበርካ ስቕ ኢልካ እናሓሰብካ ምኻድ ብሪልየንት ሓሳባት ክመፁኻ ዕድል ትህብ። ስለዚ sometimes ኩሉ ነገር ጠጠው ኣቢልካ ምሕሳብ ጥራይ ኣገዳሲ እዩ። It's uncommon to just sit and think. ኮፍ ኢልካ ምሕሳብ ፅቡቕ ነገር ኣይኮነን፣ ዝውቱር ነገር እውን ኣይኮነን። You think I got too much to do to just sit and think. መብዛሕትና እንታይ ንብል? ንዓይ ሓዊስካ ግዜ የብለይን ኮፍ ኢለ ንክሓስብ፣ ክሰርሕ ኣለኒ ኢና ንብል። እቲ ምሕሳብ ግን ክፋል ናይ ስራሕ፣ ካብ ስራሕ ዝበልፅ ምዃኑ ክንፈልጥ ኣለና። This is a fixed mindset and you should develop growth mindset. ስለዚ እቲ ከምኡ ዝብል ኣተሓሳስባ ናይቲ ድሩት ኣተሓሳስባ እዩ። ዝያዳ ንሕና ድማ ናይቲ ብምሕሳብ ዕቤት ከም ዝመፅእ ክንሓስብ ኣለና። A study found that success in almost every area of human endeavor can be dramatically influenced by how we think about our talents and abilities. ሓደ ናይ ስታንፎርድ ዩኒቨርሲቲ ሳይኮሎጂስት ካሮል ድዌክ ዝተባህለ ዝበሎ እዩ። ኣብ ዝኾነ ክፋል ናይ ህይወትና ዕዉታት ንኽንከውን እቲ ቀዳማይ መሰረት ኣተሓሳስባና እዩ፣ ማይንድሰት ናትናን ሓሳብናን እዩ። ስለዚ መጠን ኮፍ ኢልና ዝሓሰብና ብዛዕባ ህይወትና ሓሳባት ከነሰላስል ዝኸኣልና መጠኑ ህይወትና ዝበለፀ ክኸውን ይኽእል እዩ። እታ ዝበለፀት መፅሓፍ ናይ ፐርሰናል ዴቨሎፕመንት ወይ ውልቃዊ ዕቤት ካብ ናፖሊዮን ሂል ዝኾነት ናይ ኩሉ ግዜ ዝበለፀት መፅሓፍ ዝብልዋ እውን እንታይ እያ ትብል? Think and grow rich. ሕሰብ ደን ሃብታም ኩን እያ ትብል እምበር ስራሕ ሃብታም ክትከውን ኣይብልን እዩ። Think and grow rich. ስለዚ it's all about what you think, how you think. ስለዚ እንታይ ንሓስብ፣ ብኸመይ ንሓስብ ኩሉ ግዜ ኣገዳሲ እዩ። ግዜ ወሲድና ክንሓስብ ኣለና። ንሓሳባት ዝኾን ግዜ ክህልወና ኣሎ። የስ፣ ኣብ ሓሳባት ጥራይ ክትነብር የብልካ። ነቲ ዝሓሰብካዮ ናብ ተግባር ንምውሳድ ድማ ስጉምቲ ምውሳድ ኣገዳሲ እዩ። ግን ከይሓሰብካ ዝኾነ ነገር ክትገብር ኣይትኽእልን ኢኻ። ኣብ ሓሳብ ጥራይ እንተተረፍካ ኸዓ ክልቲኡ ፅቡቕ ኣይኮነን፣ ክሕወስ ኣለዎ። ሓሳብ ምስ ስራሕ እንተተሓዊሱ እዩ ቁም ነገር ዘምፅእ። The last point, wisdom from Buffett. ገለ ካብቲ ናይ ኩሉ ግዜ ልቦና ናይ ወረን ባፈት ብዛዕባ ኢኮኖሚ፣ ብዛዕባ ገንዘብ፣ ብዛዕባ ኢንቨስትመንት ክዛረብ ከሎ ቀዳመይቲ ምኽሪ ናቱ on earning፣ ብዛዕባ ኣታዊ ክዛረብ ከሎ never depend on single income, invest in yourself to learn to create a second source. ህይወትካ ኣብ ሓደ ምንጪ፣ ኣብ ሓደ ኣታዊ ጥራይ ክትምርኮስ የብላን። ምኽንያቱ ንሱ እንተ ተዓፅዩ ክትህሰ ስለ ትኽእል። እንታይ ደኣ ካብታ ሓንቲ ኣታዊ ቁሩብ ገንዘብ ኣብ ርእስኻ፣ ኣተሓሳስባኻ፣ ፍልጠትካ ኢንቨስት ጌርካ ካልእ ምንጪ እቶ። ገለ ኣብዚ ትምህርቲ ናተይ እንታይ ዝብል ኣነ፣ ካብቲ ስራሕኩም ንእሽተይ ኢንቨስት ጌርኩም ኣብ ስቶክ ማርኬት እተዉ። ስለዚ ስራሕኩምን ስቶክ ማርኬትን ኣታዊ ክገብረልኩም ጽንሕ ኢልኩም ኦንላይን ቢዝነስ ግበሩ። ስራሕኩምን ስቶክ ማርኬትን ኦንላይን ቢዝነስን ገንዘብ ከምጽኣልኩም እዩ። ጸኒሕኩም እውን ናብ ኣፍሪካ ትኸዱ። ስለዚ ከምዚ እናበልካዩ ስማርትሊ ክትዓቢ ትኽእል። ካልኣይቲ on saving፣ ብዛዕባ ምውህላል ክዛረብ ከሎ don't save what is left after spending, but spend what is left after saving. ዝበዝሐ ሰብ ገንዘብ ምስ መጾ ናብትን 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 ዘርዩ ቁሩብ ተለይ ምስ ተረፎ ንዐን የቐምጥ። ወረን ባፈት እንታይ ይብለካ ኣሎ? በንጻሩ መጀመርያ ገንዘብ ምስ መጸካ ኣብቲ ኢንቨስትመንትኻን ሴቪንግ ናትካን ኣቐምጥ፣ ነቲ ዝተረፈ ዘድልየካ ግዝኣዮ ይብል። ስለዚ pay yourself first፣ ቅድም ንነብስኻ ክፈል፣ ድሕሪኡ ነፍሲ ወከፍ ሰብ። እዚ ድማ ኣውቶሜት ግበሮ፣ ካብ ደሞዝካ መጀመርያ ናብ ኢንቨስትመንትኻ ከም ዝኸይድ ክትገብር ኣለካ። On spending, if you buy things you don't need, soon you will be forced to sell things you need. ንዘየድልየካ ገንዘብ ካብ ዘየድልየካ ተጥፎ እንተለኻ ሓደ መዓልቲ ዘድልየካ ሸጥካ ነቲ ዘድልየካ ሸይጥካ ገንዘብ ክትረክብ ክትግደድ ስለ ትኽእል ገንዘብካ ብጥብቅን ብጥንቃቐን ክንሕዝ የተባብዓና። And last on investment, make money work for you while you sleep. ገንዘብካ ንስኻ ደቂስካ ከለኻ ዘይሰርሓልካ እንተኾይኑ ክሳብ ትኣርግ ክሰርሕ ኢኻ እዩ ዝብል። ገንዘብካ ንስኻ ኮፍ ኢልካ፣ ንስኻ እናሰራሕካ፣ ንስኻ ደቂስካ ከለኻ ክሰርሕ ክኽእል ኣለዎ። እዚ ድማ ስቶክ ማርኬት ማለት እዩ። ኩሉ ግዜ 24 hours ስለ ዝሰርሕ your money is making money for you. But don't put all your eggs in one basket. ከምኡ ድማ ኩሉ እንቋቑሖኻ ኣብ ሓደ ጀምቢል ኣይትግበሮ። ዳይቨርሲፋይ ዝኾነ ፖርትፎሊዮ ክትገብር ኣለካ። እዚ ኣብቲ ትምህርቲ ናተይ ኣብ ድራር ህይወት ኣቲኹም ክትመሃርዎ ትኽእሉ። ዝተምሃሩ ቅድሜኹም ዝሓለፉ እውን ካብኦም ፊድባክ ክትወስዱ ትኽእሉ እናበልኩም እዛ ቪድዮ ሕፅር ዝበለት ዝበለፀ ልቦናን ምኽርን ዘለዋ ናባኹም የሕልፋ። ላይክ ሃብዋ። It's a very good video. ንወረን ባፈት ቴንክ ዩ በሉልና። ከምኡ ድማ ከም ወትሩ ናትኩም ፊድባክ ኣብ ታሕቲ ፀሓፉ። እዚኣ ቪድዮ ድማ ንብዙሓት ህይወቶም ክትቅይር ስለ ትኽእል ስደዱሎም። ከም መሰጅ ጌርኩም ናብቶም ትፈትውዎም ኣሕዋትኩም፣ ንኣሽቱ ኣሕዋትኩም፣ ኣሓትኩም ህይወቶም ድማ ክትዕርዮ ትኽእል እያ እናበልኩ እዛ ቪድዮ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።